سلامتنا تقبلوا فنوانا أب مكتال تركبوا زخوركم تعذبتي نلومي سوني 31 تحساس قطر استدلوا زيناتات وشتن وطعن حيزنا لكم قريبنا لنا فلما قن حبريت لنا بمخنيات مئتاو حدش عامت كلتاشن عسر شعاتن لومي درور حدش عامت كلتاشن عسر شعاتن أب ميدا بحت مسكرم كاب ساعة شمونت مشتات عيزو فولي سنة طبباو مريت تدالي له إذا مريت زي بإير تي في بغطاك فنو مخانا نحبر زي خبركم تحتاتلتم سانا خد صنحي بخبر زي قدم بيترس منقسي كاندي أرستاذ زينا ጉጅለ ኢትዮጵያውያን ዶክተራት አስመራአትዩ አብሳዋ አብ መደብ ሀገራዊ አገልግሎትና አገዳስነቱን ዘተኮረ ሰሚናር ተካሂዱ አብ ኢላ በረድ አውደ ዘተም ሙጋድ ጉዳት ልምድታት ተቃኒዑ ፕሬዝዳንታዊ ምርጫ ዲሞክራሲያዊት ሪፐብሊክ ኮንጎ ብ30 ታህሳስ ተዛዚሙ ዝምድና ክልተ ኮርያ አብ 2019 ጽቡቕ ምዕባለታት ከርኢ ተስፋ ከም ዘሎ ተገሊጹ ፕሬዝዳንታዊ ምርጫ አፍጋኒስታን ብ3 ዋርሕ ተናዊሑ أب إيرترا نتا أقولت حكمنا ذهب ناي فلما قجل إثيوبياويان دكتورات تمال مشت أسمراتيهم وقعوا أكبر بلاد ما تجيرلو وكيل إيرنا بينام في ساعتين زاد لوزين أو تصاب هنوكس مون كبروايم أب إيرترا نتا أقولت حكمنا ذهب 35 حدثت مرقات دكتوراتن 5 مكراتنا حكمنا كيلاتاتن زت أرنفه قجل إثيوبياويان دكتورات تمال 3 تحساس أسمراتيهم أتو قجل بمختل منستر تعنا فدرالاويت ديمقراسياويت ريبابليك إثيوبيا دكتور ليا تادسن كالو سبسلطان منغستن زتمرحيو أب هوتيل أسمرا بالاس أبستجبر ناي مقبال سنسرعات منستر تعنا أمينة نور حسين بسم منغستي إيرتران منستر تعنا أبز سمعتو مدره منغستات إيرتران إثيوبيان نتبصبغ زغصل زلو مسرح سلام زيادة معزاز أبز تفلاليو صلاتات بحبار كسرحو كم تسمعمعو ممصانايتي ناي فيلما قجل إثيوبياوين حكايم دما نوعو مسرت زغبر خمس خونه أبرهام أتوم إثيوبياوين دكتورات أب إيرترا أبز صنحلو أوان مس إيرتراوين سمويا بحبار كسرحون تومكرو كلاوتون مس حزب إيرترا دما كلاليو عدل كم زرخبو منستر أمينة بتوسخ غليصا مختل منستر تعنا دكتور ليا تادس بوغنا نتا أغاطامي تاريخاو ختبل دحر مغلات إيرتران إثيوبيان بمرحنة كبر بريزيدنت إسياس أفوركن قداماي منستر دكتور أبي أحمدن ناب حدش ناي فقرن سنيتن مدرخ مسغغارن زعابي هياب نهزبتاتن مخانو بمتقاس أمونغو كلتين هاجرات أب مدايت أنا زغبر زلو ناي فيلما متحببارن متحققازن مرأيا زمعبل زلو سناي غربتنان نقدميت زتأمته زمدنان مخانو حبيرا وزوم أب إيرترا متيوم زلو 35 حدثت مرقات دكتورات أب زوبا مأكل أب اسمرا أب زوبا عنسبا أب كرن أب زوبا دوب أمن دفرا أب زوبا سمينا وقيح بحر الدما أب جندا أب زركبا موكس هوسبيتالاتن نايت أنا مأكلاتن ناستات كلتا أوارح أقول قلوت كهبون تومكروك لواوت المخانم تفليت الله عندنا غير ناي تم مياويان من حدهم من مفلاتهم تماساسالي أكلت يا هجرتا تحماماتكم ولا خالي تماساسالي سلوزخنة مستتصبق دليتنا كل حزب ناي سلام هو سفين زلم ناتو مقصلتا زم أب إثيوبيا زتمهرون أب إريفا مسئم براكتيس كجبر نحنا ونكون تماساسالي خنا كايد سلازي زم حجمت أنزلوا حافشاوي حكمنا زوديهم حافشاوي تماساسالينات نايتي حمامات كأصل زلوا تناساتهم براكتيس أو بيشت إريفا خينهم مستزلوا موق زمدنا لو حق تسفو حواهم ناتو مقصلتا مخانو قلب صفوت የዛሬ ወደ 2 ወር አካባቢ ህዳር ላይ ክቡር ፕሬዝዳንት ኢሳያስ አፈወርቂ መጥተው በነበረበት የምረቃ ስነ ስርዓት ቃል በገቡት መሰረት ሐኪሞችን ጠቅላላ ሐኪሞች እዚህ መጥተው ለተወሰነ ጊዜ ሊያገለግሉ ስለሆነ እነሱን ይዘን የመጣ ነው በስልጠናው ዘርፍ በህክምናው ዘርፍ በህክምናው ዙሪያ ማለት ነው ብዙ መተጋገዝና መስራት ምንችላቸው ነገሮች አሉ በሁለቱም ሀገራት ላለው ጤና አብሮ የተያያዘ ነገር ነውና ገና ቀጣይ ብዙ ስራዎች እንሰራለን ለእድገትም ብዙ የሚያመጣው አስተዋጽኦ አለ አንዱ ካንዱ ምን ለዋወጣው ተመክሮ ብቻ ሳይሆን አንዱ ላንዱ የሚያስተላልፈው የተለያየ ክህሎትም አለ ብዙ ሼር የምናደርገው ግብአቶችም ይኖራሉ
አዛዝ ማዕከል ስልጠና ሃገራዊ አገልግሎት ኮሎኔል ደበሳይ ግደ በ29 ታህሳስ ንአባላት መበል 32 ዙርያ ሃገራዊ አገልግሎት ንመደብ ሃገራዊ አገልግሎትን አበርክቱ አብ ምሕያል ሃገራዊ መንነትን ልምዓት ሃገርን ዘተኮረ ሰሚናር አካይዱ ንዕላማታት ሃገራዊ አገልግሎት አብ ዝተፈላለዩ ጽላታት ዘብርሀ ኮሎኔል ደበሳይ ስነአእምራዊ ምዕባልን ንቕሓትን መንእሰያት ክብ ምባል ሃገራዊ መንነት ንምሕያልን ውሕስነትን ህላወን ሃገር ንምርግጋጽን አገዳሲ ዕማም ከም ዝኾነ ብዝርዝር አረዲዩ ክብርታት ናብ ሓድሽ ወለዶ ምስጋር ቀዳማይ ዕማምን ተልእኾን ሃገራዊ አገልግሎት እዩ ዝበለ አዛዝ ማዕከል ስልጠና ሃገራዊ አገልግሎት ህዝቢ ኤርትራ አንጻር ገዛእትን ተጻባኣትን ሓይልታት ዘርአየ ዘኹርዕ ጅግንነትን መኸተን ክዕቀብ ክስነድን ናብ ወለዶታት ክሰጋገርን ዘለዎ ዝሕብን ናይ ታሪክ ውርሻ ከም ዝኾነ አስሚሩሉ ኣብ ህንፀት ሃገር ብሓፈሻ ምስራሕ ዓበይቲ ሃገራውያን መደባት ምኽዛን ማይ ትካላት ማሕበራዊ አገልግሎትን ትሕተ ቅርጽን ዝሰላሰል ዘሎ ዕማማት ውፅኢት ንቑሕ ኣተሓሳስባን ተሳትፎን መንእሰያት ምዃኑ ዝጠቐሰ ኮሎኔል ደበሳይ ዓቕምታት መንእሰያት ብሞያን ኣካዳምን ብምምዕባል ውሕስ መጻኢ ንምርግጋጽ ብዕቱብ ይስራሓሉ ከም ዘሎ ብሪሁ ተሳተፍቲ ኣብ ዘቕረቦ ርእይቶ በብግዜ ዝወሃቡ ሰሚናራት ፍልጠቶም ጥራይ ዘይኮነ ንቕሓቶምን ኣብ ምብራህ ዓቢ ረብሓ ስለ ዘለዎ ቀጻሊ ተመሳሳሊ ኣስተምህሮታት ክውደበሎም ተላብዮም ኣብ 1994 ዝተመስረተን ምርጋጽ ጥዕና ሕብረተሰብ ካብ ቀዳምነት ዕማማቱ ዝኾነን ማሕበር ሓካይም ኤርትራ ብ29 ታሕሳስ መበል 24 ዓመታዊ ዋዕላ ኣብ ዘካየደሉ ዝተፈላለየ መጽናዕታዊ ወረቓቕቲ ቀሪቡ ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ ማሕበር ሓካይም ኤርትራ መበል 24 ዓመታዊ ዋዕላ ብ29 ታሕሳስ ኣብ ኣስመራ ኣቃኒዑ ኣማኻሪ ሚኒስተር ጥዕና ዶክተር ምስማይ ገብረ ህይወት ኣብ ዘስምዖ ቃል ማሕበር ሓካይም ኤርትራ ኣብ ምሕደራ አገልግሎት ጥዕናዊ አገልግሎት ምውዳብ ዝተፈላለዩ ስልጠናታት ከምኡውን መጽናዕትታት ኣብ ምክያድን ካልእን ልዑል ኣበርክቶ ይገብር ከም ዘሎ ሓቢሩ ሚኒስትሪ ጥዕና ኣብ ዘሰላስሎም ዕማማት ተራ ማሕበር ሓካይም ኤርትራ አገዳሲ ምዃኑ ዝጠቐሰ ዶክተር ምስማይ ተርኡን ኣበርክቶን ክሕይል ትጽቢት ከም ዝግበረሉ ብምሕባር ሚኒስትሪ ጥዕና ኣብ ኩሉ ዘካይዶ ንጥፈታት ኣብ ጎኑ ምህላው ገሊጹ ፕሬዝደንት ማሕበር ሓካይም ኤርትራ ፕሮፌሰር ነጋስ ለኣከብ ወገኑ ምርግጋጽ ጥዕና ሕብረተሰብ ካብ ቀዳምነት ዕማማት ማሕበር ምዃኑ ብምሕባር ኣብ ምስፋሕ ኣባልነት ማሕበር ኣብ ምድላው ቀዋምን ቀጻልነት ዘለዎን ትምህርቲ ምቕራብ እዋናውያን ናይ ክንክን ጥዕና ወረቓቕትን ምውዳብ ዝተፈላለዩ ስልጠናታትን ከም ዘተኩር አብሪሁ ማሕበር ካብ ዝተጓናጸፎም ዓወታት ምጉዳል ሞት ኣደን ህፃንን ምርግጋጽ ሰፊሕ ሸፈነ ክታበት ምቁጽጻር ሕማም ቲቢ ዓሶን HIV ኤድስን ከምኡውን ምውሓስ መሰረታዊ አገልግሎት ጥዕናን ካልኦትን ክጥቀስ ከም ዝከኣል ድማ አረዲኡ ኣብቲ ዋዕላ ኣብ ሕማማት ሄሞፊልያ ቲቪ ፌስቱላን ናይ መዓነጡ ሕማማትን ዘተኮራ ዓይነቶምን ኩነታቶምን ኣብ ሃገርና ዝርግሖም ኣብ ዞባታት ኣገባብ ኣፈዋውሶኦም ዓይነትን ቁጽርን ሕሙማትን ካልእን ዝምልከት መጽናዕታዊ ወረቓቕቲ ቀሪቡን ተዘቲሉን ኣብ 1994 ዝተመስረተ ማሕበር ሓካይም ኤርትራ ልዕሊ 190 ኣባላት ኣለውዎ ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ዓንሰባ ቅድሚ ኩሉ ረብሓታት ቆልዑን ሓሉ ብዝብል ቴማ ኣብ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ዓውደ ዘተ ብ27 ታሕሳስ ኣብ ሓውሲ ከተማ ኤደን ዞባ ኢላበርዕድ ወዲቡ እቲ ብተሳታፍነት ወከልቲ ኩለን መሻርክቲ ትካላት መንግስቲ ህግደፍ ባይቶ ማሕበራት ሃይማኖታውያን ትካላትን ካልኦትን ዝተሰላሰለ ዓውደ ዘተ ሓድሕዳዊ ተመክሮ ንምልውዋጥን ዝውጠኑ መደባት ብሓሳባት ንምህብታምን ዝዓለመ እዩ ነይሩ ኣብቲ ናይ ሓደ መዓልቲ ዓውደ ዘተ ኣታላለያ ጉግያት ትሕተ ዕድመን ኣገባብ ኣተሓሕዛ ብወለዶም ዝተራሕርሑ ቆልዑን ጠንቅታት ዝኽትምናን ተራኮም ኣብ ምቅላሉን ንምዕባለን ዕብየትን ቆልዑ ዝጠመቱ መደባትን ገስጋሶምን ኣገዳስነትን ስትራቴጂያዊ ጉዕዞ ማሕበራዊ ድሕነትን ኣህጉራዊ መሰላት ቆልዑን ኣብ ዝብሉን ካልኦትን ዛዕባታት ብኣህዛት ዝተሰነየ መብርሂታትን ቀሪቡን ብዕምቆት ተዘቲሉን ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ግርማይ ግርማ ጼና ብዛሃቦ መብርሂ እቲ ጨንፈር ንጽጉማት ስንኩላንን ዘኽታማትን ኣለልዩ በብግዚኡ ምስ ከባቢኦምን ክእሎቶምን ዝሳነን ካብ ጽግዕተኛነት ንምግልጋል ዝሕግዝን ደገፍ ክገብር ምጽንሑን ብዝለዓለ ከም ዝቕጽሎን አብሪሁ ኣብ 9 ንኡስ ዞባታት ዓንሰባ ዝርከባ ኮሚቴታት መሰላት ቆልዑ ኣብ ምእላይ ጎዳእቲ ልምድታት ክሳብ ናብ ደረጃ ምምሕዳራት ከባቢ ወሪደን ኣድማዕ ስራሕ ከዓያ ምዃነን ድማ ሓቢሩ ተሳተፍቲ ብጊዶም ምጽላውን ምትባዕን ቆልዑ ሓያል ጎስጓስን ናይ ሓባር ርድኢትን ስለ ዝሓትት ብዕቱብ ክስራሓሉ ኣዘኻኺሮም
ኣብ ከተማ ሓጋዝ መሬት ስነ-ጥበባዊ ስራሓት ስፖርታዊ ንጥፈታት ሌላ ምስ ዲጂታላዊ ቤት ንባብን ቤተ ፈተነን ውድድር ሓፈሻዊ ፍልጠት ክትዕ መደረን ግጥምን ከምኡውን ቅብኣን ካልእን ዘጠቓለለ ቅነ ተምሃሮ ካልኣይ ደረጃ ካብ 27 ክሳብ 28 ታሕሳስ ተኻይዱ ርእሰ መምህር ካልኣይ ደረጃ ቤት ትምህርቲ ሓጋዝ መምህር ነፀር ኣብ ኣዛዝን የሪና ኣብ ዝሃቦ ሓበሬታ ቀንዲ ዕላማ ናይቲ ቅነ ንተምሃሮ ባይታ ምልዋጥ ተመክሮ ብምፍጣር ጸጋታት ቤት ትምህርቶም ከምኡውን ከባቢኦም ብግቡእ ክጥቀሙ ተወዳዳርነቶምን ፈጠራውነቶምን ክብከብሉ ከምኡውን ግብራውን ክልሲ ሓሳቦን ምርምራቶም ከማዕብሉ ከም ዝኾነ ብርሂቡ ኣብታ ኣጋጣሚ ናይ ምውራስ ተመክሮ መደብ ኣብ ትምህርቲ ብዝሰገሙ ኣብነታውያን ወለዲ እውን ከም ዘቐረበ ወኪል ኤሪና ሓቢሩ ኣብ መወዳእታ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንዞባ ሓጋዝ መምህር ሳልሒ ኢብራሂም ምዕሩይ ኣገልግሎት ትምህርቲ ንምርጋጽ ዝካየድ ጻዕሪ ዝምስገን ውፅኢት ይርከቦ እኳ እንተሎ ንዝበለጸ ውፅኢት ተሳትፎ ወለድን ዝምልከቶም ኣካላትን ክዓዝዝ ኣዘኻኺሩ ኣብ መዛዘሚ ኣብ ዝተኻየደ ውድድራት ዝተዓወቱ ተምሃሮን ኣበርክቶ ዝገበሩ መሻርክትን ሽልማትን ወረቐት ምስክርን ተቐቢሎም ዝኸበርኩም ተኸታተልቲ ዜና ውሽጢ ሃገር ኣብዚ ተዛዚሙሎ ዝስዕብ ዜና ወፃኢ ብዝተፈላለየ ምክንያት ንክልተ ዓመታት ተዳናጊ ዝጸንሐ ፕሬዚደንታዊ ምርጫ ዲሞክራሲያዊት ሪፐብሊክ ኮንጎ ብ30 ታሕሳስ ተኻይዱ ኣብቲ ዕለት ኣብ ሰፊሕ ክፋልቲ ሃገር ዝወቕዐ ብርቱዕ ዝናብ ኣብ ገለ መድማፂ ነቑጣታት ዝተረኣየ ምብልሻዊ መድመፂ ማሽናትን ኣዝዩ ነዊሕ ሪጋን ነቲ ናይ ምርጫ መስርሕ ኣሰናኺልዎ እኳ እንተነበረ ብሓፈሻ ክርአ እንከሎ ግን ብዓወት ከም ተዛዘመዮም ሰብ መዝታ ሃገር ሓቢሮም በዚ ድማ እታ ኣብ 1960 ናጽነታ ዝተጎናጸፈት ዲሞክራሲያዊት ሪፐብሊክ ኮንጎ ንፈለማ እዋን ሰላማዊ ዝኾነ ምስግጋር ስልጣን ክትርኢ ልዑል ተስፋ ተነቢሩ ከም ዘሎ ምስታ ሃገር ቅርበት ዘሎም ተንተንቲ ይገልጹ ኣብዚ ፕሬዚደንታዊ ምርጫ 21 ሕጽያት እኳ እንተተሳተፉ ንምዕዋት ዝለዓለ ዕድል ዘለዎም ግና 3 ምዃኖም እዩ ዝግለጽ ዘሎ ኮሚሽን ምርጫ ዲሞክራሲያዊት ሪፐብሊክ ኮንጎ ኣብ 3 ዞባታት ሰሜናዊ ምብራቕቲ ሃገር ብሰንኪ ዘሎ ለብዒ ሕማም ኤቦላን ምንቅስቓስ ዕጡቓት ሓይልታትን ነቲ ፕሬዚደንታዊ ምርጫ ብ3 ዋርሕ ከም ዘሰጋገሮ ይፍለጥ ነዚ ዝተቃወሙ ነበርቲ ናይቲ ዞባ ብ27 ታሕሳስ ሰላማዊ ሰልፊ ከም ዘካየዱን ንምብታኖም ምስ ተዋፈሩ ሓይልታት ጸጥታ ከም ተጋጨውን ይዝከር ጽቡቅ ገስጋስ ዘመዝግብ ዘሎ ዲፕሎማሲያዊ ዝምድና ሰሜንን ደቡብን ኮርያ ፍልልያትን ንምጽባብን ክኽተልኦ ዝጸንሐት ተጻባኢ ፖሊሲታት ንምምሕያሽን ስጉምታት ይወስዳ ከም ዘለዋ ይግለጸሉ ስለ ዘሎ ኣብ 2019 ዝበለጸ ምዕባለታት ከርኢ ተስፋ ከም ዘሎ ተንተንቲ ገሊጾም እቶም ተንተንቲ ነዚ ዝገለጹ ፕሬዚደንት ሰሜን ኮርያ ኪም ጆን ኡን ኣብ 2019 ምስ ደቡብ ኮርያዊ መዘንኡ ሙን ጃይኢን ተኸታታሊ ቀጥታዊ ርክብ ንምክያድ ዘለዎ ድሌት ዘነጽር ናይ ሰናይ ምንየት ደብዳቤ ከም ዝለኣኸሉ ድሕሪ ምቅልሕ እዩ ኣፈኛ መንግስቲ ደቡብ ኮርያ ኣብ ዝሃቦ መግለጺ ፕሬዚደንት ኪም ጆን ኡን ኣብ ደብዳቤኡ ኣብ መንጎ ክልቲአን ሃገራት ተበጋጊሱ ዘሎ ናይ ሰላም መስርሕ ንምቕጻልን ካብ ኒውክሌሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ንምምስራት ብሓባር ንምስራሕን ዘለዎ ድልውነት ከም ዘነጽር ሓቢሩ ብዘይካዚ ፕሬዚደንት ኪም ጆን ኡን ኣብዛ ናእትዋ ዘለና ሓዳስ ዓመት ናብ ደቡብ ኮርያ ወግዓዊ ምብጻሕ ክፍጽም ከም ዝደሊ ኣብ ደብዳቤኡ ኣስፊሩ ኣሎ ፕሬዚደንት ደቡብ ኮርያ ሙን ጃይኢን ኣብ ዝሓለፈ ወርሒ መስከረም ኣብ ከተማ ፒዮንግያንግ ወግዓዊ ናይ ስራሕ ምብጻሕ ኣብ ዝፈጸመሉ ኣብ ምምዕባል ዝምድናን ምዕዛዝ ጉዕዞ ሰላም ክልቲአን ሃገራትን ልዑል ኣገዳስነት ከም ዘለዎ ዝተገልጸ ስጉምትታት ንምውሳድ ዘኽእል ስምምዓት ከም ተኸተመ ይፍለጥ እዚ ከምዚ ኢሉ እንከሎ ፕሬዚደንት ኪም ጆን ኡን ናብ ፕሬዚደንት ኣሜሪካ ዶናልድ ትራምፕ እውን ተመሳሳሊ ቃና ዘለዎ ደብዳቤ ሰናይ ምንየት ከም ዝለኣኸ ማዕከናት ዜና ደቡብ ኮርያ ቃሊሐን ብመሰረተን ማዕከናት ዜና ፕሬዚደንት ኪም ኣብ ደብዳቤኡ ክልቲአን ሃገራት ተዋሪጹ ዘሎ ዝርብ ምስራት ካብ ኒውክሌሳዊ ኣጽዋር ነጻ ዝኾነ ዞባ ሓውሲ ደሴት ኮርያ ክቕጽለሉ ዝኽእል ባይታ ከናድያ ከም ዝጸውዐ ተፈሊጡ ፕሬዚደንታዊ ምርጫ ኣፍጋኒስታን ክካየደሉ ተወጢኑ ዝነበረ ግዜ ብ3 ኣዋርሕ ከም ተናውሐ ሰብ መዚ ኮሚሽን ምርጫ ኣፍጋኒስታን ብ30 ታሕሳስ ኣፍሊጦም እዚ ዝኾነ ወሃቲ ናይቲ ምርጫ ዘተኣማምን መድመፂ ነቑጣታትን መድመፂ ሳጹናትን ከዳልዉ ግዜ ንኽረኽቦ ምዃኑ ተሓቢሩ ብዘይካዚ ኣብ ወርሒ ሚያዝያ ዘሎ ብርቱዕ ቀዝሒ ዝዓብለሎ ኩነታት ኣየር እውን ንመስርሕ ናይቲ ምርጫ ኣሸጋሪ ከም ዝገብሮ እዩ ኮሚሽን ምርጫ ኣፍጋኒስታን ኣነጺሩ ዘሎ በዚ መሰረት እቲ ዝመጽእ 20 ሚያዝያ 2019 ክካየድ ተወጢኑ ዝነበረ ፕሬዚደንታዊ ምርጫ ናብ 20 ሓምለ ተሰጋጊሩ ኣሎ ጉጅለ ጣሊባን ነቲ ፕሬዚደንታዊ ምርጫ ንምትዕንቓፍ ሰፊሕ መጥቃዕትታት ከካይድ ከም ዝኽእል ዝሕብሩ ምስቲ ሃገር ቅርበት ዘሎም ተንተንቲ እቲ ተጠቒሱ ዘሎ ዕለት ከይተዓናቐፍ ስጋኣቶም ይገልጹ
أمريكان تشاينا ناب مونغون استفتر نقداو زي مقداو نمهدا عبز ورحز بصحو مردا نمتقبار تسماميعن مراحتي كلتين هاجرات بعسران تشعة تحساس عبز كايدون ناي تليفون ركب تسمع بكربا مصاي تقبارها وكم زخون حبيرم بريزيدنت دونالد ترامبن شي جي بينغن غون نتي اب مجمريا ورحت حساس اب ارجنتينا استخايدو على ابال هاجرات گجل عسرا اب زكايدو ركب كلتين هاجرات اب نحد حدن زغبرو موسخ قرط دو كبلو كم ترادادو صبصبات يحبرون دحرتي اب منغوم استخايد ركب كلتين هاجرات تدغاغام زرب سمزي نغدي كم زكايدان وتا وصيت كم ترخبان يغلط بريزيدنت ترامب ب 29 تحساس اب ناي تويتر حسابو اب زصفر حبريتا نغداو زمدنا كلتين هاجرات ناب نور نمملاس زكاي زلو صعرين لعلي زخن اوان حاشه وصيت يركبو كم زلو غليصو أمريكان تشاينان كم مقتلتا نايت زكايدو زلو ركبات اب زمت ورح ترون ناي لعلوت سبتلتان نغدي زرب كايدا مرب كم زلوان يغلط بريزيدنت ترامب اب لعلي 300 بليون دولار زواغو نبرت تشاينا ني 10 مئتاوي توسخ قرط دحر موسانو تشاينا ون تمتطان زولتو سغمتكم زوسدت صبصبات يردون كم صعبين نايت سغمتات نغداو زمدنا كلتين هاجرات ناشح غره كم زمصه يغلط روسيان تركن ب 29 تحساس اب غداي سوريا بزملكت كلتا وركب اكايدن ابتي مينسترات غدايات وصاين نايتن هاجرات اب كتما موسكو اب زكايدو ركب قلولاو سوريا بسلام نمعرف ككايدو صنحي صعري بزلعله ملكعو كقصلو تراداديوم اتوم مينسترات دحري موصا سراويت امريكا كاب سوريا كفتر نزغل كونتات بعتب كعزوبو مخانم اب تركب غليصم شبراو گجله دعيش اب سوريا كم تداخم زغلص محدار بريزيدنت دونالد ترامب ابتا هاجرا وافيرون صنح سراويت كسحبو مخانو اب زحلفك 4 معلتات محبارو ايرسعن أنصار تما بسيميناو شنق سوريا زنقاساسو كردوين ميليشياتات سرحت تكايد زلا ترك بوغنا مخبار لعلاونت سوريا زل على قمت كم زوها وحبيران بريزيدنت ريسيب طيب إردوغان هاجرو هلاو نايتم عطاءات دحر مبقعو سراويتا اب مريس سوريا كتسفر دليت كم زي بلا ب 29 تحساس محبارو ايرسعن روسيا تركن ايرانن لعلي شوعات عمتات اوصيرون زلق لولاو سوريا بسلام نمعرف سلساو ركب ككايدا مصنحن صبصبات يعبرون بثلاثة تحساس بمأكلاي شنخ فيليبينز زقاتم حدقا علقلق كبيد سبعون واتاون كسارات توريدو باتي تفتر او حدقا بوحد 22 سبات كم زموتو زحبرو سمز تهاجر حيالو دهايم تأفي سلازلو قطر موتات كوسخ كم زغل عميتهم باتي علقلق بتحت ارتب حفشا من بر ابايت دما بفلاي عنوات كم زوردن اشحات سبات كم تمزابلون نايك 4 تعذب تحبيرهم ب 29 تحساس بدوباو شنقتا هاجر زقاتمه 6.9 ريكتر استعقنه من قطقات مدري نواتاو كسارا كم زورده صبصبات يغلصو اتي من قطقات حدقا سونامي كيسعب متنققتا تمحلاليفو منبارو انتونه كن صنيحو كم تلعله تغاويحو فيليبينز اندونيزيان كالوت غرابتا هاجراتن ببزح حدقاتات من قطقات مدرن سونامن اب زخصتلو كبابي كم زركبا زملكتو تصصبات بترغاغامي بتحدقاتات كم زتقع يردو زي حلفة سمونا اب اندونيزيا بزقاتمه حدقا سونامي هيوات اللعلي 427 كم زتقفه عيرسعن زي خبركم تحتاتلتين الساعة تدالو زينا من سنة أبزي تزازيم الله سلام زي خبركم تعزبتين لهم سوني استرالو على توزينا سبورت انهم شامبيون قردم بشكل تازوا مع كل تشحن 10 شمونتن تمال سنبت اب حدش مرادر مسمر كبابي هاجراوي كوربوريشن مدحني ايرترا باستخاده ودر بدمقت تزازيمهم ابتي كومشنر بالين سبورتنا امباسادور زمره تغلوانا كايد سراح زوبا ماكلاتو زريت ولا برهانن قالوا حالفتن استرخوا غاطامي امناي ماونتين بايك زون صعوبه تقدم تعوتات كينو مالو اب نايدك توبعتو عد مع صوتو كريتن 14 قدامي المادا منغساب كاب غودايف وانچانو ورق مدالين كمون تشلامي كرتشان افان كالاي سايمون محرتاب كاب غانتاناتنا برور مداليان حريشان 500 افان سارساي فاسيل تغلاب نحس مداليان حريشان افان كخونو بغانتا غانتاناتنا بساسان كتنتوي وانچا تشليمام
ኣብ ናይ ዕድመ 15-16 ቀዳማይ ዮኤል ሃብታብ ካብ ኣኽርያ ሻምፒዮን ብምዃን ዋንጫን ወርቂ መዳልያን ከምኡኻ ተሸላሚ 2000 ናፋ ክኸውን ከሎ ካልኣይ ዳዊት ሳሙኤል ካብ ጋንታ ዋርሳይ ብሩር መዳልያን 2000 ናፋን ሳልሳይ ካብ ሄኖክ ተስፋ ሚካኤል ናሓስ መዳልያን 1000 ናፋን ተዓዊቶም ብጋንታኻ ጋንታ ዋርሳይ ብ19 ነጥቢ ሻምፒዮን ብምዃና ዋንጫ ተሸሊማ ኣብ ናይ ማውንቴን ዓበይቲኻ ኣብ ናይ ደቂ ኣንስትዮ ተቐዳደምቲ ሓዳስ ክለብ ሰራይር ሳዋ ብምድማቕ ንኩሉ ደረጃታት ብሒቶን እየን ቀዳሚት ሚለን ኣያፌት ዋንጫን ወርቂ መዳልያን ከምኡኻ ተሸላሚት 2000 ናፋን ክትከውን ከላ ካልእቲ ቅሳነት ወልደ ሚካኤል ብሩር መዳልያን 1500 ናፋ ሳልሰይቲ ቤትኤል ፍጹም ብርሃን ናሓስ መዳልያን 1000 ናፋን ክትሽለም ብጋንታኻ ሰራይር ሳዋ ብ53 ነጥቢ ሻምፒዮን ብምዃና ዋንጫ ተሸሊማ ኣብ ናይ ደቂ ተባዕትዮ ስንምልከት ቀዳማይ ዋርሳይ ጳውሎስ ካብ ዲኤችኤል ዋንጫን ወርቂ መዳልያን ከምኡኻ ተሸላሚ 3000 ናፋን ክኸውን ከሎ ካልኣይ ጳውሎስ ገብረ ሚካኤል ናትና ብሩር መዳልያን 2500 ናፋን ሳልሳይ ኤቨን ዘካርያስ ናሓስ መዳልያን 2000 ናፋን ተሸሊሙ ኣብ ናይ ልሙዳን መወዳደሪ ቦታ ካብ ኢንሹራንስ ተበጊሱ ብባርቶሪኖ ገይሩ ከባቢ ፖቾፊልያ ሚኒስትሪ ትምህርቲ ሲቲ ፓርክ ሲነማ ሮማ ብሽዳ ሓሊፉ ናብ ናቕፋ ሃውስ ብባርፎልያ ተጠዊኻ ናብ ሽዳ ብምምላስ ኣብ ኢንሹራንስ ዝዛዘም ውድድር እዩ ነይሩ ሓንቲ ዙርያ 3.3 ኪሎ ሜትር ርሕቀት ነይርዋ ተቐዳደምቲ ሳልሳይ ዲቪዥን ኣብ ዘካየደ ውድድር ዝተረኽበ ውፅኢት ምስ ንምልከት ዳንኤል በረ ካብ ጎዳይፍ ዋንጫን ወርቂ መዳልያን 3000 ናፋን ከምኡውን ብትካል ሮማ መስርሕን መሸጥን ወርቅን ብሩርን ዝተወፈ ቅርፂ ኤርትራ ዘለዋ ካቴና ተቐቢሉ ካልኣይ ሱራፌል ወልደ ሩፌል ብሩር መዳልያ 2000 ናፋ ሳልሳይ ኢስያስ ፍሳይ ብውልቂ ናሓስ መዳልያ 1000 ናፋን ተሸሊሞም ብጋንታ ጎዳይፍ ብ80 ነጥቢ ዕውቲ ብምዃና ዋንጫ ተሸሊማ ኣብ ናይ ካልኣይ ዲቪዥን ተቐዳዳማይ ክለብ ሰንበል ዮሃንስ ገብረ ህይወት ኣብ ናይ ትማል መድረኽ ዕውት ዝኾነ ተቐዳዳማ እዩ ካልኣይ ዳንኤል ይዕደጎ ብውልቂ ሳልሳይ ካናሆ መኮነን ካብ ኤርሰል ብምዃን ዕውታት ናይታ መዓልቲ ኮይኖም ኣብዚ ን4 መድረኻት ዝተኻየደ ውድድር ዮሃንስ ገብረ ህይወት ብ31 ነጥቢ ሻምፒዮን ክኸውን እንከሎ ዋንጫን ወርቂ መዳልያን ከምኡውን ገንዘባዊ ሽልማት ተሸሊሙ ብዘይካዚ ብትካል ሮማ ብቑረፅን መስርሕን መሸጥን ወርቅን ብሩርን ዝተወፈየት ካቴና ክሽለም ካልኣይ ዳንኤል ይሕደጎ ብውልቂ ብ25 ነጥቢ ሳልሳይ መሓሪ ተወልደ ካብ ኤርቴል ብ24 ነጥቢ ብምዃን ዝተዳለወሎም ሽልማታት ተቐቢሎም ብጋንታ ክለብ ኣስፔኮ ብ65 ነጥቢ ሻምፒዮን ክትከውን ከላ ዋንጫ ተሸሊማ ኣብ ናይ ደቂ ኣንስትዮ ውድድር ምስ ንሪኢ ተቐዳዳሚት ክለብ ዓራግ ደሴት ኪዳነ ነዚ ውድድር እዚ ብ9 ሰዓትን 57 ደቂቕን 33 ካይትን ክትዕወተሉ ከላ ተሸላሚት ዋንጫን ወርቂ መዳልያን ሻምፒዮን ምዃና ተረጋግፅ ማልያ ከምኡ ካብቲ መዓልቲ ዝተወፈየት ብሩር ካቴናን 3000 ናፋን ክትሽለም ካብ ደሴት 2 ደቂቕን 6 ካይትን ዝደሓረት ኣድያም ተስፋለም ተቐዳዳሚት ጋላ ነፍሒ ብሩር መዳልያን 2000 ናፋን 2 ደቂቕን 47 ካይትን ዝደሓረት ናይ ዓራግ ዝናብ ፍጹም ናሓስ መዳልያን 1000 ናፋን ተሸሊመን ብጋንታ ዓራግ ብ29 ሰዓትን 59 ደቂቕን 56 ካይትን ሻምፒዮን ክትከውን ከላ ኣብ ናይ ቀዳማይ ዲቪዥን ተቐዳደምቲ 37 ዙርያ ማለት 122 ኪሎ ሜትር ክሽፍኑ እዮም ናብ መወዳደሪ ቦታ ተረኺቦም ኣብ ሰዓት 44.34 ኪሎ ሜትር እናረጉፅኦም ተጓዒዞም ኣብ መወዳእታ ዝተኻየደ ቅጽበታዊ ውድድር ተቐዳዳማይ ክለብ ኣስፔኮ ሄኖክ ሙሉ ብርሃን ረቲዑ ተዓዋቲ ክኸውን ከሎ ናትናኤል ተስፋፅዮን ሲራክ ተስፎም ክልቲኦም ካብ ኤርቴል ካልኣይን ሳልሳይን ደረጃ ሒዞም ንውድድሮም ፈጺሞም ተቐዳዳማይ ክለብ ኤርቴል ሲራክ ተስፎም ንውድድሩ ብ17 ሰዓትን 41 ደቂቕን 48 ካይትን ምዛም ሻምፒዮን ዞባ ማእከል 2018 ክኸውን ከሎ ኣሮን ደብረፅዮን 1 ደቂቕን 52 ካሊት ድሒሩ ሄኖክ ሙሉ ብርሃን 2 ደቂቕን 3 ካይትን ድሒሮም ካልኣይን ሳልሳይን ደረጃ ብምሓዝ ንውድድሮም ፈጺሞም ሲራክ ተሸላሚ ዋንጫን ወርቂ መዳልያን ሻምፒዮንነቱ ተረጋግፅ ማልያ ብምዃ ኣብታ ኣጋጣሚ ዝተወፈየት ብሩር ካቴናን 5000 ናቕፋን ክቕበል ከሎ ኣሮንን ሄኖክን ካብ ብሩር ናሓስን ከምኡ ካብ 3000 ናፋን ተሸሊሞም ኣብ ናይ ነጥብን ዓቕብን ተቐዳዳማይ ክለብ ኤርቴል ያዕቆብ ደብሳይ ጎብለል ክኸውን ከሎ ናትናኤል ተስፋፅዮን ካብቲ ዕለት ብትካል ኤር ስፖርት ንዝተወፈየት ዋንጫ ኣብ ዝተሰርዐ 3 ቅጽበታዊ ውድድራት ብምዕዋቱ ወኒንዋ ብክለብ ኤርቴል ጎብለል ኮይና ዕውታት ተቐዳደምትን ክለባትን ዝተዳለወሎም ሽልማት ካብ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘምለ ተኽልን ካልኦት ሓልፍትን ተቐቢሎም تعزبتي على توزيع سبورت أبس تفتيم اللهم دكتورات أبستري زمدا بزي استفلالي زعبطات بملعال حبرة السد نبحك منا كي كده كاب استفلالي تعنات أكسار استات مويا ومخرن حبري تنزرخ بولو وترو أبساعة زي بغطتا زفنو نايت عنا مدابيوم حتى يمريتهم زهلوكم بغطتا تساتفتنا يز مداب زي كم تخونو عبديمنا كنحبر نفتهم
أجي مثال حالة بكا أنزقت الهامي كنا فحن خبيك والحن كنا خلنا نقلوا وش كم يتجور كنت حاشة في مرمرات أتوم زخانة مرمرات تزبروا له قريبو ما تسيو أنتايو كنا أنتايو ناي ألتراساوند مرمرة قبر خيل قال أهل توساخ قبر سبزان لا تمنالسه أب حدا معلبه بتصحك خلانو زغبركم تقاتلتي دقيمنا أزي دكتورات أبستودي حمام بروسولوسس ببروسيلا استبالة هواس زمت حمام كوينو كاب انسسا نابسب زمحالف حمامي حمام شكر تفرالي عينات هالو قدامي عينات حمام شكر كالي عينات حمام شكر زبهالالو أزي دكتورات أبستودي اتز تحت خبرت زلو اتز تحت عدم نايت انت زلو اتز على حمام موتن يقاتمو وترو أب ساعة زي بغطتا زفنو نايت عنا مدبيوم حدا حقاو لوا نبلو انتاي رقاحيتات زمالة هل مزب حفشاوي باهرنا إلى بوا تتحايز مت انتايو كاب حدا نلعلو زخونو السبات أب حدا إلى بوا سنة تتقرني فم لبوا قبرو تسيفلاو حقنا أيفكرني حدا جزاز تش أقدم كاشيت كايو خلقها كم هلو جيرو نتجزا تقيسو دحرب لوبا نحدا ولادو وين حدا فتاوي يبين دحريلو إذا حجة تكبر زي كألنا جري. أب حق خدمة كلنا تقولون حلنا زبها لله كونوا حلنا خنبل كلنا أو علك تعطوا خلها وسانيتات كتكبر كلها مرجعها تجلس كلها كل جزء أب كونوا حلنا استمر كسخوني علو. وعل بقال كون خيلي وعل كاب صحف كون خيلي صحف سلازي بالك وعلي بالكان مالته يكون. أتيز بس أحزن الله سمعنا وعل كبحال انت دعا قوينو وتم توعلت وجنات نزي في التعاوم زي نزي في قعدهم زي زجلسون بتي زعتوا وعلاو بديتا خاء كقيادو مخانم زجلسون زتقبلون مخانو خاء أبو كجلس خلالو وعل حقاو خون تدأخوينو توعلت وجنات وعل نخفتمو بقعت كلهم يقبع